مستيات بيتنا ወዲ አዘርባይጃን እዩ ናብ ዝተፈላለዩ ሃገራት እናገሸ ቪድዮ ብምስራሕ ተመክሮኡ ብቋንቋ እንግሊዝ ንዓለም የካፍል ቅድሚ ኤርትራ ን81 ሃገራት በፂሑ ነይሩ ኤርትራ መበል 82 ዝበፅሓ ሃገር እያ ማለት እዩ እዚ ዩቱበር ንናይ ኤርትራ መገሽኡ ዝገልጽ ቪድዮ ክዝርግሕ እንከሎ ዝተጠቕመሉ ኣርእስቲ ኣሎ ኣብቲ ኣርእስቲ ንኤርትራ ከም ናይ ኣፍሪቃ ሰሜን ኮርያ ኢንተርኔት ATM ይኹን ነፃ ማዕከን ዜና ዘይብላ ሃገር ገይሩ ገሊጹ ኣሎ And there are interesting facts about the country. One is that there's almost non-existent internet in the country, which means while I will be in the country in the next few days, I will have almost zero internet connection. እዚ ዩቱበር ካብ ስዑድ ዓረብ ተበጊሱ ናብ ኤርትራ ንኽኣቱ ንቪዛ ኣስታት $145 ከም ዝኸፈለ ይዛረብ ኣብ መዕርፎ ነፈርቲ ኣስመራ ምስ ኣተወ ብሰንኪ ሕፅረት ኢንተርኔት ወይ ሲም ካርድ ብዘይ ምህላው ምስቲ ኣቐዲሙ ቆፂርዎ ዝነበረ ኤርትራዊ ጋይደር ወይ ሓባሪ መንገዲ ክራኸብ ተጸጊሞ ግን ተራኺቦም ኮይኑ ግን እቲ ኤርትራዊ ምስቲ ቪድዮ እናቐረፀ ዝንቀሳቐስ ወፃእተኛ ሓቢሩ ክርአ ኣይመረፀን ንውሕስነቱ ስለ ዝሰግአ ምስኡ ኣብ ቪድዮ ክወፅእ ኣይደለየን እቲ ዩቱበር እውን ፀገሙ ተረዲኡ ምስሉ ኣይዘርግሖን ንሱ ኣብ ቀዳማይ ናይ ኤርትራ መዓልቱ ከም ገለ ገይሩ ናብ በዓልቲ ቤቱ ሓንቲ ኢሜይል ክሰድድ ዕድል ከም ዝረኸበ ይዛረብ ከምኡ ብምግባሩ ስድራ ቤቱ ድሓን ከም ዘሎ ክፈልጡ ስለ ዝኽኣሉ ሓጎስ ከም ዝስምዖ እውን ሓቢሮ ካብዚ ሓሊፉ ክገብሮ ዝኽእል ስለ ዘይነበረ ኣብቲ ብ$60 ዝተኻረዮ ናይ መዕረፍ ኣጋይሽ ክፍሉ ክድቅስ ነይርዎ እቲ መዕረፍ ኣጋይሽ ዋይፋይ ወይ መስመር ኢንተርኔት ከም ዘለዎ እዩ ዝገልጽ ኣብ ተግባር ግን እቲ ዋይፋይ ኣዝዩ ድኹም ብምዃኑ ኣይሰርሕን እዩ እቲ ሆቴል ኣብ ፊት ኤምባሲ ቱርክ ኮይኑ ብደገ ጽቡቕ ምስሊ ኣለዎ ንሓንቲ ለይቲ $60 ዝኽፈሎ ክፍሊ ግን ኢንተርኔት የብሉን ቴሌቪዥን እውን ክትሰርሓሉ ኣይከኣለትን ማይ ውዑይ ዝተገጥመሉ ክፍሊ ስለ ዝረኸበ ግን ኣይማረረን እዚ ሆቴል እዚ ኣብ ኣስመራ ካብቶም ብሉፃት ዝተባህሉ ሆቴላት ሓደ እዩ እዚ ዩቱበር ንፈለማ እዋን ብቐትሪ ኣብ ጎደናታት ኣስመራ ክዛውር እንከሎ ዝተዓዘቦ ነገር ዜጋታት ብሰንኪ ሕፅረት ነዳዲ ብመካይን ክንቀሳቐሱ ከም ዘይክእሉን ብዙሓት ብብሽክለታታቶም ከም ዝጓዓዙ እዩ ኣብዚ ቪድዮ ሲነማ ኦድዮን ብኣዝዩ ዘሕዝን መንገዲ ዓንያ ንሪኣ እቲ ብቅዲ ዝተሃንፀ መናድቕ ቀለም ተነፊግዎ ቬትሮታቱ ተሰባቢሩ ኣብ ኣገልግሎት ዘሎ ኣይመስልን እዚ በዓል ቪድዮ እውን እቲ ህንፃ ጽቡቕ ይመስል ግን እዚ ሲነማ ኣብ ኣገልግሎት ዘሎ ኣይመስለንን ክብል ተዛሪቡ መንገዱ ብምቕጻል ብማእከል ጎደና ሓርነት ሓሊፉ ናብ ካቴድራል በፂሑ ኣብኡ ከዓ ሓደ ኣብ ጎደና እናዞረ ናይ ኣእዳው መመላኽዒ ዝሸይጥ ቆልዓ ረኺቡ እዚ ቆልዓ ነዛ ናይ ኢድ መመላኽዒት ብ50 ናቕፋ ክሸጣ ይቃለስ ድሓር ግን ብ25 ናቕፋ ተሰማሚዑ ኣብ መወዳእታ እቲ ዩቱበር ደንጊጹ ጉዲ ኮይኑ 50 ናቕፋ ሂቡ ኣፋኒዎ ጽቡቕ ዝኽፈል ዓሚል ተረኺቡ ዝበለ ካልእ ቆልዓ ከዓ ተመሳሳሊ ትሕዝቶ ዘለዎ ንብረት ሒዙ ደድሕሪ እቲ ዩቱበር ክኸይድ ጀሚሩ ንሱ ግን ነቲ ህፃን ካብ ጥቕኡ ክርሕቕ ነጊሩ ጉዕዙ ቀፂሉ እቶም ህፃውንቲ ኣብዚ ዕድሚኦም ኣብ ጎደናታት እናሸቀጡ ንነብሶምን ንስድራ ቤቶምን ክሕግዙ እዮም ዝፅዕሩ ዘለዉ ድኽነት ንምስዓር ኣብ ዝካየድ ቃልሲ ከዓ ክንዲ ሰብ ከይኣኸሉ ናብ ጎደና ክወፁ ተቐሲቦም ኣለዉ እዚ ዩቱበር ኣብ መንገዱ በቲ ዝሪኦ ዝነበረ ፅሬት ከተማን ህድኣት እቲ ህዝብን ዓብዪ ኣድናቖት ከም ዝሓደሮ ኣይሓበአን ካብ ጎደና ሓርነት ከይወፀ ድሕሪ ሲነማ ኦድዮን ሲነማ ኢምፔሮ እያ ጸኒሓቶ እቲ ዩቱበር ኣብዛ ከተማ ሓድሽ ዝስራሕ ምዕባለ የለን ኩሉ ዝኣረገ እዩ ሲነማ ኢምፔሮ እውን ጽቡቕ ህንፃ ኣለዋ ኮይኑ ግን እታ ፊደል ኣይ ክትወድቕ ቁርብ ተሪፍዋ ኣብ ጠልጠልያ ዘላ ክብል ገሊፅዋ እዚ ዩቱበር ኣብ ኣስመራ ብምህላው ልክዕ ከም ኣብ ሓደ ናይ 50ታት ወይ ናይ 60ታት ፊልም ዘሎ ኮይኑ ከም ዝተሰምዖ ይሕብር ናብ እንዳ ዓሳ እውን በፂሑ ነይሩ ኣብ ከባቢ እንዳ ዓሳ ንሓደ ካብ ኣሜሪካ ንዙረት ዝመፀ ሰብኣይ ቃለ መሕትት እናካየደሉ ከዓ ሓደ ካልእ ቅርብ ኢሉ በጃኻባ ንሓንቲ ባኒ መግዝእ ዝኸውን ገንዘብ ሃበኒ ክብል ነቲ ዩቱበር ይልምኖ እቲ ካብ ኣሜሪካ ዝመፀ ኤርትራዊ ከዓ ከምኡ ይበሃልን እዩ ብምባል ስቕ ክብል ክነግሮ ይስማዕ Okay. All right, brother. እወ ኣብ ከብዲ ጽጉብ የለን ጥሙይ ዶላር ኣሽሪፉ ዝንቀሳቐስን ብናቕፋ ዝነብርን ሓደ ስምዒት የብሎምን
ኣብ ኤርትራ ትነብር እንተኾንካ ወላ እንተጠመኻ ስቕ ክትብል ኣለካ ንኽትሪኦን ክትሰምዖን ኣዝዩ ሕርኽርኽ እዩ ዝብለካ ቅድሚ ገለ ኣዋርሕ ኣብዚ ጎደና ካብ ደገ ዝኸዱ ኤርትራውያን ብምኽንያት መዓልቲ ነፃነት ባንዴራታት ሒዞም ይስዕስዑ ነይሮም እቲ ናይ ወትሮ ሓቀኛ ምስሊ እቲ ጎደና ግን ከምዚ ንሪኦ ዘለና እዩ ዝመስል ኣብ ዕዳጋ ኣስመራ ዳርጋ ኩሉ ነገር ብብሽክለታታት እዩ ዝከናወን ንብረት ማይ ይኹን ካልእ ነገራት ኣብ ዓረብያታት እዩ ዝፀዓን ካልእ ኣብ ጎደናታት ኣስመራ ዝስማዕ ብርቱዕ ድምፅታት ኣሎ ንሱ ከዓ ድምፂ ጀነሬተራት እዩ ብዙሓት ትካላት ብሰንኪ ሕፅረት መብራህቲ ስርሐን ክሰርሓ እንተኾይነን ግድን ጀነሬተር ክተኽላ ኣለወን ኣብዚ እዋን እዚ ግን ነዳዲ ኣመና ኸቢሩ ስለ ዘሎ ዓለማዊ ፀገም እውን ስለ ዝኾነ ነተን ጀነሬተራት ንምንቅስቓስ እውን ዓብ ብድሆ ኮይኑሎ እዚ ዩቱበር ኣብ ጎደና ንገለ ክልምንዎ ዝተፀጉዑ ህፃናት በጃኹም ኣይትረብሹኒ ረሓቑ ክብሎም ይስማዕ I've got a restaurant here Gigo restaurant No. Which come from? Azerbaijan. Japan? No, Japan. Azerbaijan. You from Eritrea? Yeah. Beautiful country. Thank you. No, please don't annoy me. No. Nice to meet you. እቲ ንብዙሓት ገሪሞም ዘሎ ስርዓት ግደፍ ስለምንታይ ኩሉ ነገሩ ዓለም ክሪኤሉ ንዝኾነ ዩቱበር ናብ ኤርትራ ኣትዩ ቪድዮ ክሰርሕ ዕድል ከፊቱ ዝብል እዩ ኩሎም ዩቱበራት ዝጥቀሙሉ ኣርእስቲ ንምስሊ እቲ ሃገር ኣብ ቅድሚ ህዝቢ ዓለም ዝድውን እዩ ቱሪዝም ደኣ የለን እምበር ንቱሪዝም ዝዕኒ እዩ ናይ ኣፍሪቃ ሰሜን ኮርያ ኢንተርኔት ኤቲኤም ይኹን ነፃ ማዕከን ዜና ዘይፍቀዳ ካብ ሓደ ፕረዚደንት ካልእ መራሒ ሪኣ ዘይትፈልጥ ባይቶን ቅዋምን ዘይብላ ፍልይቲ ሃገር እናበሉ ይገልፅዋ ቅድሚ ሕጂ ናብ ኤርትራ ክንኣቱ ኣይከኣልናን ኣብቲ ሃገር እንታይ ኣሎ ኣይንፈልጥን እናበሉ እዮም ብዛዕባ ኤርትራ ዝዛረቡ ነይሮም ሎሚ ግን ከም ድላዮም ኣብ ድላዮም ቪድዮ ቀሪፆም ይዝርግሑልና ኣለዉ እታ ኩሎም ዝሰማምዑላ ነጥቢ ኣብ ኤርትራ ጥንታውያን ኣብ እዋን ኢጣልያ ዝተሰርሑ ምልኩዓት ህንፃታት ከም ዘለውን እቲ ህዝቢ ህዱእን ስርዓት ዘለዎን ምዃኑ እዩ ካብዚ ወፃኢ ግን እቲ ሃገር ኣብዚ ዘመን እዚ ኣይኮነትን ትነብር ዘላ ካብ ቴክኖሎጂን ኢንዱስትሪን ኣመና ርሒቓ ኣብ ሕሉፍያ ትነብር ዘላ እዮም ዝብልዋ ሓቂ እዩ ኤርትራ ከምዛ ዘላታ ትቐፅል ዝኾነ ለውጢ ኣየድልየናን እዩ ዝብል ርእቶ ዘለዎም ኤርትራውያን ንኤርትራ ነፍቅራ ኢና ክብሉኻ እንከለዎ ግን ይገርመካ ሰብ ከመይ ኢሉ ኣብ ደውታ ምንባር ይብርሆ ወዲ ሰብ ብፍላይ እቲ ኣብ ስደት ዝነብር ብኸመይ በቲ ዝነብረሉ ሃገር ኣይቀንእን ስለምንታይ ህዝቢ ኤርትራ ተዓፅዩ ክነብር እንከሎ ሓጎስ ዝፈጥረሉ ገና መጽናዕቲ ክግበሮ ዘለዎ ናይ ኣእምሮ ሕማም ኮይኑ ይስማዓና ብዝኾነ እቲ ሓቂ መውፅኡ ጽቡቕ እዩ ከም ወዲ ሃገር ግን በቲ ዘሎ ኩነታት ይስማዓካ መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي الطاوخ يقنا مسلي فتحي